سلام أملاخنا عاقم هتسانات كم يكنيكم الجغا مقصل تازان تحيزلكم متيلهم تذكريكم هبتز حالفة موسى عسرت تأمرت سجبره فرعون وصا سخان حزبخان كابز هاجري ناب እግዚአብሔር አምላኩም ኪዱ አመስግኑ ይልዎም ሙሴ ደሓር ንህዝብ እስራኤል መሪሕዎም ካብ ግብጽ እንዳወጽ ኸሎ ፈርዖን እንደገና ተጣዒሱ አፍራሳት ሒዙ ሽዑ ድሕሪኦም ክስዕብ ኢሉ መጺኡ ክመልሶም ሰሚዕኹም ማፍራስ ደሓር እስራኤላውያን ፈሪሖም ሙሴ ግን አጆኹም እግዚአብሔር አምላኽ ሓያል አምላኽ እዩ ንሱ ቀድሕነና ይልዎም እንዳኸዱ ከለዉ እንደገና ኣብ ቅድሚኦም ቀይሕ ባሕሪ ጸኒሕዎም ትሪእዎ ኣለኹም እዚ ባሕሪ ማይ ብድሕሪኦም ግብፃውያን ምስ ሰራዊቶም ብቅድሚኦም ካብ ባሕሪ ሙሴ ግን ከምታ እግዚኣብሔር ኣምላኽ ዝመሃሮ ገይሩ በቲ በትሪ ገይሩ ነቲ ባሕሪ እንታይ ገይርዎ መሲልኩም ህፃናት ራእይዎ በትሪ ገይሩ ሓፍ ኣቢሉ ዋው ይኹም በትሪ ገይሩ ምስ ሃሮሞ እቲ ማይ ኣብ ክልተ ተመቒሉ ደው ኢሉ መገዲ ከፊትሎም እስራኤላውያን ገሪሞም እግዚአብሔር አምላኽ ዓብዪ ተኣምራት ገይሩ ሙሴ ሽዑ መሪሕዎም በቲ ማእከል ማይ ሓሊፉ ማለት እዩ ትሪእዎ ኣለኹም እቲ ማይ ኣብ ክልተ ተመቒሉ ደው ኢሉ ሕሊፍዎም ዓሳታት ትሪእዎም ኣለኹም ህፃናት ንፋዓት ዳሕራይ እስራኤላውያን ነቲ ባሕሪ ምስ ሰገርዎ ግብፃውያን እንደገና ደድሕሪኦም ናፍቲ ባሕሪ መጺኦም ሪኦም ግብፃውያን ብጣዕሚ ተጋጊዮም ምክንያቱ እቲ ማይ ብተኣምራት ኣብ ክልተ ዝተመቐለ ንእስራኤላውያን ጥራይ ክሕልፍ እዩ ሙሴ ሽዑ እንደገና ነቲ በትሪ ሓፍ ኣቢሉ ነቲ ማይ እንታይ ገይርዎ ሃሪምዎ ሪኹም ህፃናት ኩሎም ሽዑ እንታይ ክኾኑ እዮም ኣትዮም ኣብቲ ባሕሪ ሙሴ ድሓር መሪሕዎም ነቶም ህዝቢ ናብ ሲና ከይዱ ማለት እዩ ኣብ ጥቓ ሲና ኣብኡ ጎቦ ሲና ዝበሃል ከ ኣሎ ሓራይ ህፃናት ድሓራይ ኣብኡ ምግቢ ኣይነበሮምን እግዚኣብሔር ኣምላክ ኢድ በዓሉ ካብ ሰማይ ማና ይምግቦም ነይሩ ትሪእዎም ኣለኹ ይኣርዩ ኣለዉ ንፉዓት ህፃናት እስራኤላውያን ሽዑ ዕረፍቲ ተሰሚዕዎም ምክንያቱ ካብቲ ግብፂ ባርነት ካብቲ ብርቱዕ ስራሕ እግዚኣብሔር ኣምላኽ ዓብዪ ተኣምራት ገይሩ ኣውፂዎም ድሓር ሙሴ ናብ ጎቦ ሲና ከይዱ እግዚኣብሔር ፀዊዕዎ እግዚኣብሔር ከዓ ኣብቲ ጎቦ ሲና ብእሳት ሓዊ ተገሊጹሉ ሽዑ እንታይ ኢልዎ ሙሴ ኢልዎ ሽዑ ሙሴ ናብ እግዚኣብሔር ሰጊዱ ክልተ እምኒ ፀሪብካ ኣምፂ ኢልዎ እንታይ ኢለኩም ህፃናት ክልተ እምኒ ከዓ ሽዑ ሙሴ ሒዙ መጺኡ ድሓር እንታይ ኢልዎ እግዚኣብሔር ኣብዚ እምኒ ባዕለይ 10 ትእዛዝ ክፅሕፈልካ ኢልዎ 5 ኣብታ ሓንቲ 5 ከዓ ኣብታ ሓንቲ እዚ ትእዛዝ እዚ ከድካ ንህዝቢ እስራኤል ኣንብበሎም ኢልዎ ይኹም ህፃናት ዋው እግዚኣብሔር ባዕሉ ፅሒፉሉ ሓራይ ሙሴ ተሓጒሱ ንእግዚአብሔር ኣመስኪኑ ናብ ህዝቢ ከዓ ሒዝዎ ክኸይድ ተመሊሱ ድሓረቶም ህዝቢ እንታይ ኢልዎም እግዚኣብሔር ኣምላኽ 10 ትእዛዛት ሂብኩም ኣሎ እዚ ሓልውዎ ግድን ግበርዎ ኢልዎም ድሓር ከንብበሎም ጀሚሩ እንታይ ኢልዎም መሲልኩም ከነንብበን ኢና ኩለን ሓራይ ህፃናት ቀዳመይቲ እግዚአብሔር ኣምላኽ ኣነ ቀና ኣምላኽ ኣብ ቅድሚኹም ኣማልኽቲ ኣይትግበሩ ኢልዎም ካልአይቲ ኣብ ቅድሚኹም ስእልን ምስልን ኣይትግበሩ ኢልዎም ሳልሰይቲ ስም እግዚአብሔር ብኾንቱ ኣይተልዕሉ ኢልዎም ራብዐይቲ ንመዓልቲ ሰንበት ቀድስዋ ኢልዎም ሓምሸይቲ ኣዴኻን ኣቦኻን ኣኽብሩ ኢልዎም ሻድሸይቲ ኣይትቕተሉ ኢልዎም ሻብዐይቲ ኣይትዘምዉ ኢልዎም ሻምነይቲ ኣይትስረቑ ኢልዎም ታሽዐይቲ ኣብ ቅድሚ ዕሩኽትኻ ብሓሶት ኣይትመስክር ኢልዎም ዓስረይቲ ኣይትመነዩ ወይ ከዓ ናይ ካልእ ንብረት ኣይትቕንኡ ወይ ከዓ ኣይትመነዩ ኢልዎም ሓራይ ህንፃናት ድሕሪኡ እስራኤላውያን ኩሎም እንታይ ኮይኖም ተሓጒሶም እግዚኣብሔር ባዕሉ
ክመርሖም መምርሒ ሂቦም ስለዚ ህፃናት እግዚአብሔር አምላኽ ሓያል አምላኽ እዩ ንዓኹም ካ የፍቅረኩም እዩ ብዝኾነ ሽግር ድሕሪ ሃሊኩም እግዚአብሔር አምላኽ ብተአምራት ገይሩ ከስግረኩም ይሓራይ ዶ ንፉዓት ህፃናት እግዚአብሔር አምላኽ ፍቅሪ እዩ እግዚአብሔር አምላኽ የፍቅረኩም እዩ ኣብ ቀጻሊ ካልእ ሒዘልኩም ክመጽእ ቻው وحزنلي توأي مليء وحزنلي قويتاي كابزد حنني حقوس يزمهارني توأي مليء وحزنلي